بصدسيتي ورهي جابريኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ ንሳ ካብ ቤት ዳዊት ንዮሴፍ ዝስሙ ሰብኣይ ተሓፅያ ነበረት ስም እታ ድንግል ከዓ ማርያም እዩ እቲ መልአኽ ናብቲ ንሳ ዝነበረቶ ኣትዩ ሰላም ንኣኺ ምልእተ ጸጋ እግዚአብሔር ምሳኺ እዩ ንስኺ ካብ ኣንስቲ ዝተባረኽኪ ኢኺ እዚ ከምዚ ዝበለ ሰላምታስ እንታይ ኮን ይኸውን ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍሪ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን ወዲ እቲ ልዕሊ እውን ክበሃል እዩ እግዚአብሔር ኣምላኽ ድማ ዙፋን ኣቦኡ ዳዊት ክህብ እዩ መንግስቱ ከዓ መውዳእታ የብሉ ማርያም ድማ ነቲ መልአኽ ኣነ ድንግል እየ እዚ ነገር እዚ ከመይ ኢሉ ክኸውን ይኽእል መንፈስ ቅዱስ ኣባኺ ክወርድ እዩ ሓይሊ ልዕሊ እውን ክጽልለልኪ እዩ እዚ ከዓ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ ኤልሳቤጥ እታ ዘመድኪ እኳ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ሳልሳይ ወርሒ እዩ ከመይ እግዚአብሔር ዝሰኣኖ ነገር የልቦን እኔሁ ኣነ ባርያ እግዚአብሔር እየ ከምቲ ዝበልካኒ ይኹነለይ ብድሕርዚ እቲ መልአኽ ካብኡ ኸደ